ሃሎ ኣዜቤ፣ ሕጂ ከዓ ኣምፅኤልኩም ዘለኹ ከመይ ቀኒኹም እሞ? ሕጂ ኣምፅኤልኩም ኣለኹ በዚ ኩነታት ዘለናዮ ሕጂ ናይ ኤርትራን ናይ ኢትዮጵያን ምድማር፣ ናይ ሰብ ስምዒታት ሲ ከመይ ኣሎ? ሕጂ ናተይ ስምዒት ዳርጋ ንእሽተይ ሜቢ ኮንፊዝ ኮይነ ነይረ። ኮንፊዝ ብዙሕ ዓይነት ስምዒታት ኣለኒ። ኣብዚ ክንረኽቦ ኢና። ናታትኩም ስምዒታት ከዓኒ ኣብዚ ክንረኽቦ ብዝካለኒ መጠን እሱ ኢለ ጥራሕ ፅሒፈ ኣለኹ። ኣይ ሆፕ ዲሊቨር ክገብሮ። ማእታን እዚ ኣተሓሳስባና ንኽዓቢ ነዚ ዘሎ ሲትዌሽን ነዚ ዘሎ ኩነታት ሲ ከመይ እዩ ድመስል ዘሎ፣ ንእሽተይ ንዓይ ድመስለኒ። ምስቲ ሰባት ሕጂ ሰባት ይዘራረብ ኣሎ። እቲ ስምዒታቱ እንታይ ሓሊፉ ብዙሕ ነገራት ይዛረብ ኣሎ። ከምኡ እውን ንዓይ ንኣብነት 20 ዓመት ዝሓለፈ ኮይኑ ኣሎ። ሕጂ ነጊረኩም ከማን ኸውን ኣነ ቆልዓ ሒዘ ነቲ ኣብቲ ናይ ዳውን ስትሪት ኣብ ዓዲ እንግሊዝ ዝቕመጥ ኬና ዴሞንስትሬሽን ክንገብር ኣብቲ ግዜ እቲ ፕራይም ሚኒስተር ዝነበረ ቶኒ ብሌየር እዩ ዝበሃል። እዚ ቶኒ ብሌየር ሽዑ ሓሪሶም ማለት እዩ። ንመጀመርታ ግዜ ኣብ ዋይት ሃውስ ዓበይቲ ንኣሽቱ እዮም ካብቶም ፕራይም ሚኒስተራት፣ ግን ዕድሚያ ኣይ ቲንክ እታ ሰበይቱ ርስዒ ኣለኹ ዕብይ ድበለት እያ ነይራ። ግን ወሊዳ ከውልድ ከጥንስ ክኢሉ ገለ መልታት ትበሃል ብዙሕ እንታይ ይበሃላት ኢጎታት ነይርዎም። ሕጂ እቲ ቆልዓ ምስ ተወለደ ብዙሕ ነይሩ። ንዓይ ግን ኣነ ጓል 2 ወርሒ ሒዘ እቲ ፅርግያ በቲ ቁሪ እሱ ቆልዓ ከይተተስኡለይ ኢሉና። እዚ ኣብ ወያነ ንኤርትራ ዝወረረትላ ወይ ከዓኒ ኣይ ዶንት ኖ ውግእ ዝተጀመረሉ ሰዓት ብጣዕሚ ሕማቕ ሰዓታት ነይሩ። እሱ እዩ ነይሩ እቲ ፕራይም ሚኒስተር። እዚ 20 ዓመት ኮይኑ ኣሎ ሕጂ 19 ቀሪቡ ኣሎ። ኦኬ፣ ሕጂ እዚ ናተይ ስምዒታት እንደ ዝነግር ቅድሚ እዚ ምግላፀይ ሕጂ እዚ ስምዒታት እዚ ኣለኒ። እንደገና ሕጂ ቅድሚ ምድማር ክበሃል ከሎ ከዓ ቶኒ ብሌየር ንኣብይ ኣሕመድ ረኺብዎ ነይሩ። ቀቅድሚ እቲ ክንድመር ገለ መለ ክበሃል ከሎ ነይሩ። ሕጂ ሲ ዝገደፎ ድዩ ፒክ ዝገብር ዘሎ? ምክንያቱ ቶኒ ብሌየር ክበሃል ኣብ ሳውዝ ኣፍሪቃ ናይ ዳይመንድ ማይን ኣለዎ። ኣብ ሳውዝ ኣፍሪቃ ከዓ ብዙሕ ነገራት ድቋራረፁ ማለት እዩ። ድሕን ወሲድካ ንእሽተይ ብገዛእ ናትካ ብገዛእ ዳይመንድካ ብገዛእ መሬትካ። ሕጂ ሲ ምሽ ሰብ ይሓስብ ከም ሰብ መጠን እግዚኣብሔር ኣምላኽ ሓንጎል ሂቡና እንድዩ። ሕጂ ትሓስብ እዚ ሰብኣይ ሲ ኣብዛ ሰዓት እዚኣ ዝገደፋ ስራሕ ድዩ ሕጂ ዝውድኣ ዘሎ? እንታይ ዓይነት እዩ? እንታይ ይርክብ? ንኤርትራ ስትሬት ክኣትዉ ስለ ዘይክእሉ ደኾኑ ብኢትዮጵያ ገይሮም ክኣትዉ ደልዮም? ብዙሕ ነገራት ኣብ ርእሲኡ ከዓ ምስ ስዑድያ ከዓኒ ብጣዕሚ ናይ ክንደይ ዓመታት ምስቶም ሓለፍቲ ስዑድያ ማለት እዩ ናይ ክንደይ ዓመታት ቃል ዝኣተዎ ኣሎ። ሕጂ ከዓ በቲ ስዑድያ ከዓ በቲ ጎንና ከዓ ኣትዉ ኣሎ። ገለ ብዙሕ ነገር ኣተሓሳስበካ። ሕጂ ኣነ ከዓ ንብዙሓት ሰባት ረኺበ ነው ከመይ ይመስለክን እዚ ምድማር? ገሊአን ከዓ ገሊአን ኦኬ፣ ገሊአን ፈርሓ ክዛረባ፣ ምክንያቱ ከይነግረለን። ገሊአን ከዓ ስቶሪ ከዓ ዝነገራና ከዓ በብዓይነቱ ስቶሪ። ሕጂ ንኣብነት ሓንቲ ስቶሪ ክነግረኩም። ሕማቕ ስቶሪ ምድጋም ፅቡቅ ኣይኮነ፣ ግን ታሪክ ናይ ኤርትራ ስለ ዝኾነ ክዛረብ እየ። ሓንቲ ትብለኒ ሰብ ትቀትለኒ እያ፣ ግን ሓንቲ ትብለኒስ እዋይ ኢላ ድሕሪ ክንደይ ዘረባታት ኢላ ሽዑ ሓደ ኣምሓራይሲ ኢላ ወተሃደርሲ ካብ ኣስመራ ስጋዕ ባሕሪ እንዳቐተለ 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 ሰባት መፅዩ። ሽዑ መስሓቅ ኣይኮነን፣ ብጣዕሚ ሲሪየስ እዩ። እንዳቐተለ ሓደ ሰብኣይ እንታይ ኮይኑ እንዳቐተለ መፂኡ ሽዑ ናብታ ኣዲኣሲ መፂስ ብኢዱ ምግቢ ግበርለይ ኢልዋ። ኣምሓርኛ ኣይትፈልጥን እያ፣ ከም ገለ ተረዲኣቶ ገዓት ጊዒታ ኣብሊዓቶ። ሽዑ ንሓንቲ ንእሽተይ ቆልዓ ሒዝዋ ንበረኻ ከይዱ። ኦኬ፣ እዚ ኣብ መሬት ኤርትራ ሕጂ ሃው ማይሰልፍ ሕጂ ቀረባ ግዜ እዩ። ኦኬ፣ ሕጂ ኣነ ከተሓራረቕ ገለ ዘይኮነስ እዚ ታሪክ እዩ፣ ስቶሪ እዩ። ሕጂ ሰብ ሪፍሌክት ዝገብረሉ ሰዓት እዩ፣ ግን ኣይኮነን ሰብ ይዛረበሉ ኣሎ። ሕጂ እዚ ኬፍ ዘለዎ ግዜ ዝብሎ ኣነ፣ ምክንያቱ ካብ ሒጥካዮ ሒዝካዮ ትኸይድ ክዛረበሉ ኣለካ ማታን ክትሓዊ። ሕጂ እዚኣ ጓል ትቐፅለለይ ነዛ ንሓንቲ ቆልዓ ብእግሩ መንገዲ ሒዝዋ ከይዱ። ሒዝዋ ኸይዱ፣ ሰብ ፈሪሑ ንፅባሒቱ፣ ኤኒወይ እታ ቆልዓ ክዳኑ ኣውፂኡ፣ ክሸይን ምስ ከደ ሙሉቕ ኢላ ከይዳ። ሙሉቕ ኢላ ከይዳ ኣብቲ ጎቦታት መስለኒ ከም ባሕሪ ዓይነት ድዩ ዋላ ኣይፈልጥን፣ ኣብቲ ሃገረ ሰባት እዩ። ኣብቲ ጎቦ ኣብኡ ሓዲራ። ሕጂ ቤተ ክርስቲያን ኣውፅዮም ሞባእ፣ ናብ ሞባእ። ኤኒወይ፣ እቲ እንታይ ዝበሃል ረሲዐ ኣለኹ እምበር ፈልጦ እየ። ኤኒወይ፣ ናይ ቤተ ክርስቲያን ኣውፅዮም ከይዶም፣ ደልዮም፣ እሳ ኤኒወይ ኣምሊጠ እያ፣ ንዕኡ እዮም፣ እንታይ ክርእይዋ መይታ ድያ ዋላ ገለ ምንታይ እዮም ከይዶም፣ ግን እሳ ኦልሬዲ ኣትያ። ሕጂ ዓባይ ሰበይቲ ትኾን ኣላ። ሕጂ ተደሚርና ክትበሃል ክሰምዕ ከላሲ እንታይ እያ ክትከውን? እዚ ሓንቲ ስቶሪ ማለት እዩ። ሓንቲ ከዓ ትነግረኒሲ፣ ትብለንስ፣ ኬፍ ኬፍ ዘለዎን ሰባት እየ ድዕልል። ሰይቲ ክርስቶስ ኣብቲ ሃገረ ሰባት እዩ እዚ፣ ኣብ ሲቲ ድሓን ኣብቲ ሃገረ ሰባት እዩ። ሰይቲ ክርስቶስ ምስ ጦር ሓዲራ ይበሃል። ኣነ ካብ ኤርትራ ስለ ዝወፃኹ፣ ከምኡ ፕራክቲካሊ ዋን ቱ ዋን ኣነ ኣይፈልጥን እየ። ኦኬ፣ ብዙሕ ከዓ ሰብ ኣልዕል ኣቢሉ ኣባና ከዓ ኣይዛረብን እዩ። ኦኬ፣ ግን እዚ ከምዚታት ምስ ድመፅእ ፅቡቅ እዩ። ነቲ ሰብ ሸክ ገይሩ ካብ ከብዱ የውፃሉ ይዛረብ። ሕጂ ሰይቲ ክርስቶስ ምስ ጦር ወሲዶም ሓዲሮም ምበሃል ነይርዎ። ሰይቲ ክርስቶስ፣ ከምዚ ይግበር ነይሩ ኢለ ብጣዕሚ ተሰሚዕኒ። ኦኬ፣ ሕጂ ከምዚታት ብዙሕ ይወፅእ ኣሎ ክብል ኢለ እየ። ሕጂ ሲ ከመይ ዓይነት ሰብ ኢና ዘለና? ኣብዚ ሰዓት እዚ ሲ፣ ኣብዚ ኩነታት እዚ ሲ ምፍቓር ብጣዕሚ ፅቡቅ እዩ። ቅድሚ ኩሉ ግዜ ኣነ ዛረበ ፍቕሪ ድሕና ፍቕሪ ኣለካ ኩሉ ሰብ ኣብ ፍቕሪ ዘሎ ኮይኑ ይስማዕካ። ምክንያቱ ፍቕሪ ሃይ ቫይብሬት ዝገብር እዩ። ኩልና ቫይብሬት ንገብር ኢና፣ ቫይብሬሽን ኢና፣ ምሽ ኤነርጂ ኢና። ፍቕሪ the highest። ኦኬ፣ ምሽ፣ ዶክተር ኣይኮነን፣ ዶክተር ኣብይ ዝበሃል፣ ዶክተር ኣብይ ኣይኮነን እዚ ሕጂ ፈሊጥዎ፣ ፍሉጥ እዩ። ፍቕሪ ሃይ ቫይብሬሽን፣ ፅልኢ ሎው። ኦኬ፣ ኣብ ፅልኢ ድሕና ኣለካ ሎው ቫይብሬት ትገብር። ሕማምን ኣደዳን ቅድሚ ሕጂ ተዛሪበ ኣለኹ። ቅድሚ ሚስተር ኣብይ ዋላ ዶክተር ኣብይ ምዝራቡ እዚ ኣነ ክንደይ ግዜ ተዛሪበኩም ኣለኹ። ድሕን ደይሓለፈኩም፣ ኤክስኪዝ ሚ፣ ድሕን ደየበለኩም። ሕጂ ፍቕሪ የሰንፊ ተባሂሉ ፍቕሪ፣ ኩሉ ሰብ ፍቕሪ ዝደሊ፣ ኤርትራዊ ፍቕሪ ደሊ። ኦኬ፣ ኤርትራዊ ሰላም ደሊ። ካብ ኤርትራዊ ገይሩ፣ ንውግእ፣ ክንደይ ደቁ ዝበልዓሉ የለን። ሕጂ ኤርትራዊ ዝደሊ ሪፍሌክት፣ ሪፍሌክት ማለት፣ ድወዓልካዮ፣ ኮፍ ኢልካ ክትሓስብ፣ ድቐነኻዮ ኮፍ ኢልካ ክትሓስብ። ንኣብነት ሕጂ ድሕኒ ሆሊደይ ኬና፣ ካብ ሆሊደይ ድሕኒ መፂና ከመይ ነይሩ ሆሊደይና ኢልና ድሕን፣ ሪፍሌክት ዘይገበርና፣ ኣበይ እንታይ ጌርና ከብለና እዩ። ድሕን ፃዕቂ ብዚሕናሉ ጥራሕ ብዘይ ሪፍሌክሽን። ኤርትራዊ ከዓ ኣብ ውግእ፣ ኣብ ሕሰምን ኣብ መከራን ነበረ። ሕጂ እዚ ግዜ እዚ ሪፍሌክት ዝገብረሉ ሰዓት እዩ ነይሩ። ቁስልኻ ከይሕወኻ ከመይ ጌርካ ኢኻ ምስ ተቑሰለካ ክትድመር? ከቢድ እዩ እዚ፣ ከቢድ እዩ። ዋላ ምሽ ዶኒ ምስ ኢትዮጵያ፣ ንክንደይ ዓመታት፣ ኣቦሓጎታትና ኣብቲ መሬት ሰሚሮሙልና ከመይ ዓይነት ምዃኖም ጎረባብትና፣ ንሕና ነብስና ባዕልና ክንርኢን ክንፅዒርና ክንነብርን፣ ኩሉ እቲ ክእለታቶም ኣመሓላሊፎሙልና እዮም። እቲ ሕጎም፣ ኣካይድኦም፣ ፍቕሪ ዘለዎም ናብ ነብሶምን ናብ ጎረባብቶምን ኩሉ ነጊሮምና እዮም። ጎረባብትና እንታይ ዓይነት ሰብ እዮም፣ ንዓና እንታይ እዮም ዝደልዩ፣ ኩሉ ነጊሮምና እዮም። ሕጂ ከመይ እንታይ ማለት እዩ እዚ ከምኡ እዚ ምድምማር? ንብዙሕ ሰብ ኮንፊዝ ኮይኑ ኣሎ። ብዙሕ ሰብ ኮንፊዝ ኮይኑ ኣሎ። ገሊኡ ዝተሓጎሰ ኣሎ፣ ገሊኡ ከዓኒ ዝሓረቐ ኣሎ፣ ገሊኡ በብዓይነትና ሰባት ኣለና። እኒ ሕጂ ኣነ ብመጠኑ ኣምፅአዮም ኣለኹ። ንኣብነት ኢለ ኣለኹ፣ ዝተሓጎሱ ኣለዉ፣ ዝሓረቑ ኣለዉ፣ ሕራይ ዝብሉ ኣለዉ። እንታይ ከም ዝርከብ ዘሎ ኮንፊዝ ዝኾኑ ከ ኣለዉ። ኦኬ፣ ኮንፊዝ ማለት፣ እንታይ እዩ ዝርከብ ዘሎ፣ እንታይ what's going on ድብሉ ኣለዉ። እወ ሕጂ ሰዓት ተመስገን በቃ ተሓዋዊስና ኢና፣ ገለመለ ገለመለ ዝብሉ ኣለዉ። ሕጂ እዚኦም ከመይ ዓይነት እዮም? ሕማቕ፣ እዚኦም ኩሎም ሕማቕ ኣይኮኑን። ኩሎም ኣነ ኩሉ ግዜ ከም ዝብለኩም ከመይ ኣጠማምታና ካብ ኤክስፔሪየንስና እዩ፣ ካብ ተመክሮና። ድሕን ንዓይ ተመክሮይ፣ ኣብ ሓደ ቦታ ምኽያድ ሕማቕ ተደኣ ኮይኑ ብኡ ናተይ እንታይ እዩ ዝበሃል ብኡ እቲ ናተይ መመሪ ዝመልእ ብኡ ካብኡ እየ ረፈረንስ ዝወስድ። ኣብዚ ሰዓት እዚ ከም ስለ ዝኾንኩ ኣነ ኣብዚ ኣይከይድን እየ። ኣብዚ ሰዓት ስለ ዝተሓጎስኩ ኣብዚ ክኸይድ እየ። ሕጂ እዞም ኩሎም ኣብዚ እቲ ናታቶም ኣጠማምታ ናታቶም ካብቲ ናታቶም ኤክስፔሪየንስ ንኣብነት ብመን ክጅምር ዋላ በዞም ኮንፊስ ኮይኖም ዘለዉ ዶ ክጅምር? እዞም ኮንፊስ ኮይኖም ዘለዉ ዋላ እዞም ዝተሓጎሱ? ኣይ ቲንክ ብተሓጎሱ ንጀምር። ኦኬ፣ ናይ ቶኒ ብሌር ወዲ እያ እንዴ። ኦኬ፣ እዞም ዝተሓጎሱ ብዙሓት ዓይነት ኣብኡ ኣለዉ። ሓደ ዋን ወርልድ ኦርደር ዝበሃል ነገር ኣሎ፣ መፅእ ኣሎ፣ ማፃፅእ ኣሎ። እዚ ሓድሽ ኣይኮነን። ኒምሮን ዝበሃል ሰብኣይ ቀደም ቀደም ኣነ የምክን ሜንሽን ገይረዮ ኣለኹ። ንኩሉ ሰብ ሓደ ቋንቋ ብሓደ መንገዲ ከንብር ኢሉ ዝመጣጠን ዝነበረ ብዙሓት ኣንጻር ኮይኖም ብዙሓት ብዙሕ ነገራት ኣሎ ብኒምሮን። ኤኒወይ ንእሽተይ ሪሰርች ግበሩ። ኦኬ፣ ሕጂ እዛ ነገር እዚኣ ኩሉ ግዜ ኣብቶም ናቶም ካብኡ ተዋለዱ ድዩ ዋላ ኣይፈልጥን፣ ዋላ ካብቶም ንሕና ሓያላት ኢና ንሕና መን ከማና ዝብሉ ዓይነት ሰባት ኣለዉ ነዚ ከተግብርዎ ዝደልዩ። ኤኒወይ ሕጂ እዚ ንመን እዩ ዝጠቅም? ነቶም ንብዙሓት ዓይነት ሰባት ክጠቅም እዩ። ግን ኣነ ሕጂ ክብል እዛ ናይ ብዛዕባ ናይ ኤርትራ ሕጂ እሱ ናይ ዓለም እንድዩ። ኣብ ዓለም ግን ከምኡ ከም ደሎ ብሓደ መንገዲ ብሓደ ሰልዲ ብሓደ ተሓሳስባ ብሓደ ገይሮም ንኩሉ ሰብ ባርያ ባርያ ኢና። ኦኬ፣ ዓብዳላህ ከማን ኢና ንበሃል ንሕና ባርያ በጊዕ ብሉና ሺፕ ብዙሕ ዓይነት ሽመት እንዲ ዘለና፣ ብዙሕ ዓይነት ሽመት እዩ ዘለና። ኣነ ድሕን ብኡ ክትዛረብ ኢልኩምኒ ከዓ ኬፍ እዩ ዝህበኒ ብኡ ክዛረብ ኸእል። ሕጂ ግን ንዑ ገዲፈ ናይዚ ሕጂ ዘሎ ካረንት ሲትዌሽን ኣብ ኤርትራ ንብዙሕ ሰባት ስትረስ ዝፈጥር ዘሎ ቃንዛን ብዙሕ ነገራት ዝፈጥር ዘሎ ክዛረብ ደልየ ዘለኹ። ሕጂ ዝተሓጎሱ ኣለዉ። እዞም ዝተሓጎሱ ሰባት ኦፍኮርስ ዝሕጎሱ ንኣብነት ኦኬ ሓደ ንኹን በሃልቲ ሓደ ኣፍሪቃ ሓደ ህዝቢ ድሕን ኮይና የዋህነት እዩ ኣነ ዝብሎ፣ ግን ከምኡ ዝብሉ ኣለዉ። ሓደ እንታይ ደፈላለለና ከምኡ ዝብሉ ኣለዉ። ሓቆም እዮም ከዓኒ ፍቕሪ ፍቕሪ ብጣዕሚ ዝኣምኑ እዮም ወይ ከዓ ኣይግድሸንን እዮም ድብሉካ ኣለዉ። እዚኦም ሕጉሳት ኣይግድሸንን እዩ። ኤርትራ ተሓረራት ትሕረር፣ ኢትዮጵያ ተሓረራት ትሕረር፣ ዋላ ተተሓወሱ ተሓወሱ፣ ዋላ እዚኦም ደይግድሾም ሰባት ኣለዉ። ሕጂ ንኣብነት ካብ ብጥዑይ ከማን ክኾኑ ይኽእሉ እዮም። ንኣብነት ሕጂ ኣነ ኣቦይ ድሕን ኢትዮጵያዊ ኣደይ ድሕን ኤርትራዊት ኣብ መንጎ እየ ክቅርቀር። ኦኬ፣ ድሕን ተሓዊሶም ፅቡቅ ደስ እዩ ክብለኒ። ኦኬ፣ እዞም ዓይነት ሰባት እዚኦም ከዓ ክንርድኦም ክንክእል ኣለና። ኦኬ፣ ድሕን ኣነ ኢትዮጵያዊ ኮይነ ዋላ ኣብ ኤርትራ ድሕን ዓብየ ኮይነ ድሕን ሓደ ክገብረን ኮይነ ንምንታይ ትፀልኡኒ? እዚ ናተይ ድሌት እዩ፣ ናተይ ኣተሓሳስባ፣ ናተይ ኤክስፔሪየንስ እዩ። ኦኬ፣ ግን ክንርዳእ ሓንጎልና ክፈት ክርዳእና ኣለዎ። ንምንታይ እንታይ መን እንታይ ይገብር ኣሎ ክርዳእና ክኽእል ኣለዎ ይብል። ኦኬ፣ እዚኦም እዞም ኣይግድሸንን እዩ ዝብሉ ዓይነት እዮም። ኦኬ፣ ዓባይ ሃገር ተዛሪበሉ እየ። ዋላ ከማን እተን ዓበይቲ ሃገራት ንዚ ዓለም ሓደ እየን ክገብርዋ ዝደልዩ ዘለዉ። ኦኬ፣ ኦኬ፣ ሕጂ ጥራሕ ንዓይ ይጥዕመኒ ዝብሉኻ ኣለዉ። እዚኣቶም ሕጂ ጥራሕ ኣነ ፅቡቅ ኣለኹ ድብሉ እዮም። እዚኦም 50% ዳርጋ ከምኡ እዮም ድብሉ፣ ንዓይ ጥራሕ ጥዓመኒ፣ ኣነ ንዓይ ድሕኒ እዚ ነገር እዚ ኣይተንከፈኒ። ግን ኣይኮነን፣ ንዓኸ ጥዕመካ ፅባሕ ንጎ ንውላድካ ኣይክጥዕሞን እዩ። ውላድካ እንታይ እዩ ክኸውን? እዚ ክንፈልጥ ክንክእል ኣለና። ኣነ ሕጂ ንኣብነት ኣነን ሓፍተይን ዋላ ብሓንሳብ ክንቅመጥ ደስ ይብለኒ ኣነ። ኦኬ፣ ግን እቲ ዝበለፀ እሳ ገዛ ኣነ ገዛይ ናተይ ቢለይ እንዳኸፈትኩ ገለመለ እሳ ከዓ ናታ ክንረኸብ ከለና ፍቁራት ኮይና ንረኸብ፣ ዋላ ምስ ሓወይ ዋላ ምስ ሓፍተይ ከምኡ። ኦኬ፣ ድሕን ተደሚርካ ግን ኩሉ ግዜ ምጭቅጫቅ ክመፅእ እዩ። ሕራይ ብምንታይ ኢና ኸ ክንድመር? ኦኬ፣ እዚ ግን እዚኦም ዝተሓጎሱ ሓቆም እዮም ክሕጎሱ፣ ምክንያቱ ኣይረኣዮምን ይፍልሊ። ከምኡ እዩ ከዓ ናይ ግድን ይርዳእኒ። ኦኬ፣ ሕጂ እዞም ድሓረቑ ከዓ ክንብል ኢና። ሕጂ እዞም ድሓረቑ ደገፍቲ ማለት ነቲ ኣካይዳ ናይ መንግስቲ ኤርትራ ዘሎ፣ ናይ ህዝቢ ኤርትራ እቲ ኣካይዳ ዝድግፍዎን ዘይድግፍዎን እዚ ድሓረቑ። ኦኬ፣ ኣብዚ ሕጂ ክንርዳእ ዘለና እዞም ድሓረቑ፣ ኦኬ፣ ደገፍትን ዘይደገፍትን እዮም። ኦኬ፣ መብዛሕትኦም ግን እቶም ዘይድግፉ፣ ነቲ ኩነታት ኣብ ኤርትራ ዝካየድ ዘይድግፉ ዝያዳ ክሕርቆም እዩ። ንብዙሕ ግዜ፣ ንብዙሕ ዓመታት ኣለዉ። እዚ ፋክት እዩ። ንብዙሕ ግዜ ኣለዉ ዘይድግፉ ሰባት። ኦኬ፣ እቲ ዝካየድ ዘሎ ኬፍ ኣይህበንን እዩ ዝብሉ ሰባት ኣለዉ። እናታቶም ኤክስፔሪየንስ እዩ፣ ሓቂ ኣለዎም። ኦኬ፣ ሕጂ እዞም ሰባት እዚኣቶም፣ ኦኬ፣ ንእሽተይ እዚኦም ወዲ እዮም ዶ እዚ ሓይሊ ብስርዓት፣ ኦኬ፣ ዘይምጥቃም። ኦኬ፣ ሕጂ እዚ ሓይሊ ናይዚኦም ዝሓረቑ፣ እቲ ሓይሊ ናቶም ብስርዓት እንተትጥቀሙሉ፣ ኦኬ፣ ንኩልና ዘተሓሳስበና እዚ፣ ብስርዓት እንተትጥቀሙሉ ነዚኦም ካልኦት ክርድዎም ምስ ከኣሉ፣ ንነፍሶም ምስ ተረድኡ፣ ኣብ ሓደ ቦታ ከዓ ምስ በፅሑ እንታይ እዩ ድኸውን ደሎ ከዓ ይርእዩ። ኦኬ፣ ንሕና ባህል እዚኦም ንሕና ባህልቲ እዮም ከዓ። ኦኬ፣ ንሕና ደቂ ክስቶ፣ ደቂ ክስቶ ሲ ከመይ ገይሮም እዮም ደቂ ክስቶ ከምዚ ክገብሩና ገለምታት ዓይነት ኣሎ። ሰዓብቲ እዮም ዋላ ኣለዉ፣ ዝስዕቡ ኣለዉ፣ ድሓረቑ። ኦኬ፣ ሰዓብቲ እዮም፣ ረሳዕቲ እዮም ከዓ። ምክንያቱ ንምንታይ ድሓርቁ? እንታይ ሓድሽ ነገር ዝተፈጠረ ነገር ኣሎ? ኦኬ፣ ረሲዖም እዮም እምበር ድሕርቕ ኣይብሎምን። መጀመርታ ኣይኮነን እዚ ነገራት ዝርከብ ዘሎ ብኤርትራ። ኣነ ኣይውሰየ ኣመንቲ እዮም። ኦኬ፣ ኣመንቲ እዮም። ኦኬ፣ ሱቕ ባህልቲ እዮም። ምጥዓስ ተጣዒሶም ኣለዉ። ብዙሕ ነገር ኣሃ ከምዚ ጌርና ነርና ንኸውን ገለመልታ ዝብሉ ኣለዉ። ጸቕጢ ኣሎ ኣብዚ ሕጂ። ኦኬ፣ እሙናት ይኣምኑ እዮም፣ እሙናት እዮም። እዚ ሕጂ ኣብዞም ዝሓረቑ ይርከብ እዩ። ኦኬ፣ ናይ ግድን እዩ እዚታት ክርከብ። ምክንያቱ እዚ ኩሉ ስምዒታት እዚ እዩ ናብ ሕርቃን ከብፅሖም። ኩሉ ነገር ተሓዋዊሶም ኣላ። ደርጎም እዞም ኮንፊዝ ዝኾኑ ይራኸቡ ክኾኑ እዮም። እዚኦም ከዓ ንሕራይ ባህልቲ እዞም እዙዛት ሕጂ እዚኣቶም እዞም ሕራይ ባህልቲ ደገፍቲ ኣለዎም፣ ዘይድግፉ ከዓ ኣለዉ። ከዓኒ እቲ ኤርትራ እቲ መንግስቲ ብኣኪልካ ኣሚንካ እቲ መንግስቲ ፅቡቅ ገብር ኣሎ ኢሎም ድብሉ ኣለዎም። እዚኣቶም ከማኒ ከምኡ። ኦኬ፣ ክልተ ዓይነት እዮም ደለዉ። ኦኬ፣ ፈራሓት ኣለዉ። ኦኬ፣ ትሑታት ከ ኣለዉ። ከምዚ ክብሎም ዝፀናሕኩ ዝኾነ ይኹን ኢሎም ዝነብሩ ኣለዉ። ፍርሒ ከዓ ደለዎም ዓይነት ሰባት ኣለዉ። ብብዙሕ መንገድታት እዩ ሰብ ፍርሒ ኣብ ዓለም ዝሕዞ። ኤኒወይ፣ እዚኦም እሙናት እዮም ነቲ ኣካይዳ ኣሚኖም ዝኸዱ። ምክንያቱ ትእዙዛት እዮም፣ ፈራሓት እዮም፣ ትሕትና ኣለዎም። ኦኬ፣ እዚኦም ዓይነት ሰባት እዮም። እዚኦም ኣነ ብኤርትራ እየ ዝዛረብ ዘለኹ። ኦኬ፣ ፕሊዝ፣ እዚ ብኤርትራዊ ንብኤርትራ እዚ ኩነታት እዚ እንታይ እዩ ዝበሃል ዘሎ ማለት እዩ። ኦኬ፣ ስለተሰማዓኒ ንእሽተይ ክዛረብ ናይ ግድን ኣሎ፣ ናይ ግድን ይኾነኒ ንዓይ። ምክንያቱ ፅቡቅ ምግባር ፅቡቅ ስለ ኢለ ዝኣምን ኣነ። እዙዛት የዋሃት እዮም እዚኣቶም። ኦኬ፣ ተመለኽቲ ሕራይ ባህልቲ እዮም፣ ኣመንቲ እዮም፣ ረሳዕቲ እዮም። ረሳዕቲ ኢልና ኣለና ቅድሚ ሕጂስ ሓድሽ ነገር ተፈጠረ የለን። ኣመንቲ እዮም፣ ኣሚኖም ኦኬ ዝብሉ እዮም። ኦኬ፣ ምእንቲ መጎጎ ትሕለፍ ኣንጭዋ ዝብሉ እዮም። ሱቕ ባህልቲ እዮም፣ ድኹማት እዮም። ጸቕጢ ኣሎ፣ ጸቕጢ ብዞም ሰባት እዚኣቶም ርከብ እዩ። ንሕና ባህልቲ እዮም ከዓ። ኦኬ፣ ዋላ ሕራይ ባህልቲ እዮም፣ ንሕና ባህልቲ እዮም። ምክንያቱ ከምዚ ንሕና ስለ ዝገበርናዮ ከምኡ ክኸውን እዩ። ምናልባት ፍሌክሲቢሊቲ ማ ይህልዎምን ክኸውን። ኣይ ሆፕ ትስዕቡ ንክትህልዉ። እዚ ናይ ስምዒታት ዘሎ ኣብ ዝተፈላለዩ ሰባት ጥራሕ ኣነ ንእሽተይ ኣርእስቲ ገይረ ኣለኹ። ኣብ ተሓጎሱ፣ ኣብ ዝሓረቑ፣ ኣብ ሕራይ ዝብሉ፣ ኣብዚ ከዓ እንታይ እዩ ዝርከብ ዘሎ፣ እንታይ እዩ what's going on ዝብሉ ሃንደበት። ኦኬ፣ ትማሊ ክንደይ ሰባት ምዞም ኣምሓራ ተጨፋጭፍና፣ ምዞም ኢትዮጵያ፣ ምዞም ኦሮሞ፣ ምዞም ኩላቶም፣ ኩሎም ኢትዮጵያ ዝበሃሉ፣ ምዞም ንጨፋጨፍ ነርናስ እንታይ እዩ ዝኸውን ዘሎ ሕጂ? እዚ ሰብ ድሕን ኣይሓስብን ኣሎ። ኩሉ ግዜ ኣነ ደቂ መይቶም ኣለዉ እየ ድብል፣ ደቂሶም ኣለዉ። እዚ ናይ ግድን መዓልታዊ ሰብ ክፈልጦ ክኽእል ኣለዎ። እዚ መዓልታዊ ሰብ ናይ ግድን ክፈልጦ ክኽእል ኣለዎ። ኦኬ፣ እዚ ስምዒት ዘለዎ፣ ኦኬ፣ ሕልና ዘለዎ ኣብዚ ኣሎ። ኣነ ከዓ ኩሎም ኣብቲ ኤርያ ደሎ ሕልና ኣለዎም ኢለ ስለ ዝኣምን፣ ብሕልፊ ኤርትራ 100% ሕልና ኣለዎ። ኦኬ፣ ሕጂ እዞም እንታይ እዩ ኮንፊውዝ ኮይኖም ዘለዉ፣ እንታይ እዩ ዝርከብ ዘሎ ዝብሉ፣ ኦኬ፣ ዝሓረቁ ኣለዎም። ከምቶም ካልኦት፣ ከምዞም እዞም ተሓጎሱ ሕርቃን ኣይረኸቦም ደሎ የት። ኦኬ፣ ኣብዚ እንታይ ይበሃል ማለት እየ፣ እቲ የት ምባለ ኣብዚ ዝዛረቦ ዘለኹ፣ ኣም ሹር ሊስት ደገበርኩ ግዜ ወሲደ ደ ሓሰብኩሉን። እዚ ኣክቹሊ ብዙሕ ኣይወሰደለይን፣ ጥራሕ ወሲለ ኖት ገይረዮ፣ ሓደ ምስዕለል በቲ ምስዕለልና ኖት ገይረዮ፣ ሕጂ ፅሒፈ ማለት እዩ። ኤኒዌይ፣ እዞም ኮንፊዝ ብትግርኛ እንታይ እዩ ዝርከብ ዘሎ ዝብሉ፣ ኮንፊዝ ሓንቲ ቃል የብላን ብትግርኛ። ፕሊዝ ጸሓፉለይ በጃኻትኩም። ኦኬ፣ ሕራይ ዝብሉ እዮም፣ ኣመንቲ እዮም፣ ረሳዕቲ እዮም። ኩሎም እዚ ምርሳዕ ሲ ረሳዕቲ። ሕጂ እዚ ረሳዕቲ ሲ ኣበይ ኣሎ እሞ እዚ? እዚ ረሳዕትስ ኣብዚ ከዓ እዚ ምስዚ ተራኺቡ ማለት እዩ። ረሳዕቲ። ኦኬ፣ እዚ ግሪን ክኸውን ኣለዎ። ኦኬ፣ ሕጂ that's good። እንዳዛየደ ኸይዱ። እዚ ድሕን ብፅቡቅ ጌርና ሰሪሕናዮ ንፈልጥ ኢና። ዋላ ሓደ ሲ ንምንታይ ይገብሮ ኣለኹ ከዓኒ፣ እዚ ንምንታይ ገይረዮ ከዓ ክገልፆ እየ። ኣህብ ኣይርስዖን። ኦኬ፣ ሱቕ በሃልቲ እዮም። ሓጎስ 50-50። እቲ ተሓጒሶሞ ዘለዉ ሙሉእ ኣይኮነን። ምስ እዚኦም ዳርጋ 50-50 ሓጎስ ኣለዎም። እዚኦም ሙሉእ ሓጎስ ክህልዎም ይኽእል እዩ። ሓቆም እዮም ከዓ እዚኦም ክሕጎሱ፣ እዞም ተሓጒሶም ዘለዉ። እዚ ናይ ምድማር ናይ ኤርትራን ኢትዮጵያን ክሕጉሶም ብዙሕ ነገራት ጥቕሚ ደኣ ጥቕሚ ኣለዎ እኮ። ብንግዲ ድዩ ብገለ መልታት ትብል ኢኻ፣ ግን ክትፈልጥ ኣለካ ምስ መን እንታይ ትነግድ። ምኽንያቱ ኢትዮጵያ ኣብ ዕዳ ናይ ብዙሕ ዓመታት ዕዳ ኣለዋ። ኤርትራ እንዳጠመየ ከሎ ኢትዮጵያ ብናፃ ኩሉ ነገር ዝወሃቦ ዝነበሩ፣ ብናፃ ብገለ መለ ዲላት፣ ብናይ ወዲ ምስ ወዲ ምምርዓው ዲላት ድዩ ብዋላ ኣይፈልጥን፣ ብብዙሕ ነገራት ዲል ዝተገበርዎ ብናፃ ይወሃብ እዮም። ሰልዲ ከዓ ቅድሚ ሕጂ ተዛሪበኩም እየ። ነዞም እዞም ከበድቲ ዓበይቲ ሰባት ንዕኦም ዋላ ሓንቲ ሰልዲ ፕሪንት እዮም ዝገብርዎ። ኦኬ፣ ስለዚ ሰልዲ ሲ ሽግር ናይ ሰልዲ የለን። ጥራሕ ሰልዲ ጠጠው ዘብልዎ ምሃብ ክቋፃፀሩኻ ድሕን ደልዮም እዮም። ማእታን ኣብ ሓደ ነገር ከርግፁኻ። ንኤርትራ ከዓ ንከርግፁ ኣይክእሉን እዮም። ብኢትዮጵያ መፂኦም እዮም ከርግፁ። እዚ ንዓይ ደተሓሳስብ። ብኢትዮጵያ ገይሮም ግን ብዙሕ ነገር ክተኣታቶ ክእሉ እዩ። ብዙሕ ነገር ይኸይድ ኣሎ። ርአይ፣ መዓት ህዝቢ ይጋላበጥ ኣሎ። ንምንታይ ህዝቢ ይጋላበጥ ኣሎ? እዚ ኩሉ እዚ ኣብ ሓደ ሓቢሩ ክሰርሕ ክኽእል ኣለዎ። እዚ ኣነ ደውፀ ዘለኹ ማእታን ኣብ ሓደ ሓቢሩ እንታይ እዩ ሰብ ደባልዖ ዘሎ? እዚ ሳምፕል ይግበር። ኣነ እንታይ ኮይነ ምዝ ዝሓረቕ ሓወይ ኣነ ኮፍ ኢለ ክረዳዳእ ዘይክእል? እንታይ ኮይነ ሓወይ ሓሪቑ? እዚ እቲ ሊስቱ ካልእ ተለካ ምፅእ፣ ፅሓፍ፣ ኣነ ብዚ ክገብሮ እንደገና ከምኡ ክንገብር። ኤኒዌይ፣ ናይዚኦም ክብል፣ ኣይ ቲንክ ሰዓብቲ እዮም፣ ሓላይ ምጥዓስ ተጣዒሶም ክህሉ ይኽእሉ እዮም። ፀቕጢ። ሕጂ ንኣብነት እቶም ኣብዚ እቶም ዝሓረቑ ማለት እዚ ዝግበር ዘሎ ምሳና ኣይከይድን እዩ፣ እዚ መንግስቲ ዝገብሮ ዘሎ ንዓና ኣይሰማምዓናን እዩ ድብሉ። ኦኬ፣ ብዙሓት ሕጂ ወፁ ዝዛረቡ ኣለዉ፣ ክዛረቡ ፀኒሖም ኣለዉ፣ ሓድሽ ነገር ኣይኮነን። ሕጂ ግን ገዲዱ ኣሎ። እዞም ሕራይ ኢሎም ደገፍቲ በብዓይነቶም፣ እዞም ደገፍትን እዞም ደይደገፍትን ብዝያዳ ረኸቡ ካብቶም ዝተሓጎሱን ካብቶም እቶም ኮንፊውዝ ዝኾኑ። ሶ እዝን እዝን ደይረኸቡሉ ምኽንያት እንታይ ኣሎ? ሕጂ ኦኬ፣ ኣርባዕተ በርባዕተ ቢግ ፖይንትስ፣ ኣርባዕተ ቢግ ፖይንት መራኸቢ ኢስ አ ሎት። ኣነ ኸማን ኣነ እዚ ራፍሊ እየ ገይረዮ እምበረ ዝያዳ ካብ ኣርባዕተ ካብ ዝኸውን። ምዞም ዝተሓጎሱ፣ ኦኬ፣ ምዞም ሕራይ ዝብሉ ክልተ መራኸቢ ኣለዎ። ተደይለ ወላ ሓንቲ መራኸቢ የብሎምን። ሕጂ ምስቶም ዝተሓጎሱ ካብ ገጽ ክወፁ ክኽእሉ ኣለዎም። ምኽንያቱ እዞም ኣይንፈልጥን ኢና እንታይ ክኸውን ኣለዎ ዝብሉ ኸማነይ ክልተ ፍርቂ። ሕጂ እቶም ሓሪቖም ዘለውን እቶም ድድግፉን ገሊኦም ብፍርሒ፣ ገሊኦም ከዓኒ ደይ ብፍርሒ እምበሪ ዋላ ሓንቲ ፍልልይ የብሎምን። ኩሎም ከምዚ ኣነ ዝመስለኒ ናተይ ትንታኔ እዩ። ኦኬ፣ ንኤርትራ ፕሮቴክት ንምግባር እዩ። ንኤርትራ ማለት ህዝቢ ኤርትራ። ኤርትራ መሬት ኣብኡ ክጸኒሕ ዋላ ሓደ ሰብ ድወስዶ የለን። ኢምፖርታንት ግን ኤርትራዊ እቲ ሰብ ድሕን ጠፊኡ ካልእ ዓሌት መፂኡ ኮፍ ክብል። ኢንዲጅነስ ዝበሃሉ ኣለዉ፣ ቀንዲ ደቀባት። ኦኬ፣ እቲኦም ደቀባት ድሕን ጠፊኦም እቲ ጋሻ ዝመፅእ ዋላ ሓንቲ ክብል ኣይክእልን እዩ። ዝተገበረ ተገበረ ኣብቲ ዓዲ፣ ጓሓፍ ተደርበይሉ ዋላ ዝኾነ ነገር እንተገበረሉ እቲ ዓዲ፣ ናይ ፃድቃናት ዓዲ፣ ናይ ነጋወስ ዓዲ፣ ዋላ ሓደ እቶም ደቂ ዓዲ ዘይኮኑ ዋላ ሓንቲ ክዛረቡ ኣይኮኑ። እንታይ ኢኻ ንስኻ ኣብ ዘይኮንካ ኪድ ክበሃሉ እዩ ስለ ዝኾኑ። እቶም ደቂ ኣባ ድሕና ኣለዎ ግን ብሂወቶም እዮም ድሓልፉ። ያ ያ ኖ ኖ ድብል ኣወይ ይፅሓፈለይ። ኣነ እዚኦም ኣብዚ ከዓኒ ኣስላም ኣለዎም፣ ክርስትያን ኣለዎም። ኦኬ፣ በብዓይነቱ ሃይማኖት ኣለዎም። ምክንያቱ ደይስምዖ ዋላ ኣብዚ ዋላ ኣብዚ ኣብ ኩሉ እዩ። ኦራይት፣ ኣብ ኩሉ እዩ። ብሕጂ ዋላ ሓደ ደይሓስብ ዘሎ ድሕን ኢሉ ሓሶት እዩ። ምክንያቱ እግዚኣብሔር ኣምላኽ ሓንጎል ስለ ዝሃበና፣ ዋላ ድሕን ዝድካይ ደሎ ብጣዕሚ 100 ካብ 100 ፅቡቅ ኮይኑ ስቲል ሰብ ክፈርሕ እዩ። ድሕን ዓዱ ደፍቅር ኮይኑ ክፈርሕ እዩ። ኦኬ፣ ምክንያቱ ሲ ገለ ከይንኸውን ደይ ልምድና ከየላሙዱና፣ ብሓይሊ ደኣ የላሙድዎም ኣሎ እምበር ደይ ንፈልጦ ጠባያት ደይ ንፈልጦ ባህሊ ከየእትውልና፣ ኣብ ዕዳ ከየእትውና። ሕጂ ንኣብነት ኣነ ሓንቲ ጓል ኡሲዳ ድሕን ብካርድ ጌራ ትዕድግ ትዕድግ ኮነ ኣነ መሓዛ ክኾን ኣይደልን እየ። ከመይ ገይረ ድሕን ኣነ ፅዒረ ደምፆ ዋላ ምስ ሓፍተይ ከማን ኢለ ኤግዛምፕል ሂበ፣ ድሕን ፅዒረ ምፅዮስ ንዕናይ ኣዜብ ሾፒንግ ንግበር ኢላ ድሕን ብካርዳ ተጥፍእ ተጥፍእ ኡሲዳ ብካርዳ ወይ ከዓ ናይ ደቃ ናይ ገለ መሊኣ ሰልዲ ተጥፍእ ኮይና ኣነ ከምኡ ኣይሰማማዓንን እዩ። ኦኬ፣ ሶ ምስ መን ትዳማመር ከማን ክትፈልጥ ኣለካ። መን መሓዛኻ ትገብር ክትፈልጥ ኣለካ። መን ምዃንካ ክፈልጠካስ ምስ መን ከም ትኸይድ ንገረኒ ይበሃል። እዚ ይመስል ናይ ምድማር። ግን መጀመርታ እንኳዕ ተዛረብኩ ሕጂ ደስ ኢሉኒ። መጀመርታ ምስ ሰማዕኮ እዚ ያንግ ማን ዶክተር ኣብይ ኢለ መን እዩ እዚ ኢለ፣ ናተይ ቃንዛ እዚ ሰብኣይ ከመይ ገይሩ ይፈልጥ? ኦኬ፣ ኣነ ኣትሊስት ክመውት ኣለኒ። እቶም ድውለዱ ምስ መፁ እንተተዳነገሩስ ኣነስ ይዝከረኒ እዩ እዚ ኩሉ ቦምብ ኤርትራ ክትነድድ። ኖ ኖ ኖ ኖ ኖ፣ ብጣዕሚ ከቢድ። ኣነ ስፒሪቹዋሊ ፍቕሪ እንታይ ምዃኑ ፈልጠ እየ። ክተፍቅር ፈልጥ እየ። ዘይፈልጥ ኣይኮንኩን። ምናልባት ንምንታይ ኣዜብ ከምዚ ሕማቕ ሕማቕ ኣይኮነን፣ ክንፈልጥ ኣለና። እንታይ ንገብር ክንፈልጥ ክንክእል ኣለና። ኩልና ኣብዚ ዘለና ሓደ ኢና። ሓደ ኮፍ ኢልና ክንብል ኣለና። ኣነ ሽግር የብለይን ድሕን ኢትዮጵያን ኤርትራን ሓደ ኮይኖም፣ ግን ህዝቢ ኤርትራ ራይት ኣለዎ። ኦኬ፣ ኮፍ ኢሉ እንታይ ተረኺቡ ኮፍ ኢሉ ክዛረብ። ኤኒወይ፣ እቲ እዚ ዝመፀ ፅቡቕ ናይ ኤርትራ እዩ። ምክንያቱ ፅቡቕ ናይ ኤርትራውያን እዩ። ምክንያቱ እቲ ደይዛረቡ ደፊኖሞ ዝነበሩ በጭቅ ኢሉ ወፃ ኣሎ ሕጂ። ብጣዕሚ ፅቡቕ እዩ። ምክንያቱ ካብ ሕማምን ኣደዳን ኮንካ ትጠፍእ፣ ካብ ኣሕን ይወፅእ ኣሎ። ሰብ ይሰምዕ፣ ሸር ይገብር፣ ፍቕሪ ይበዝሕ። እዚ ናይ ብሓቂ ፍቕሪ ቁስሊ ሓቢእካ ሓቢእካ ካብ ፍቕሪ እቲ ቁስሊ ተቐሊዑ ሓውዩ ፍቕሪ ይበልፅ መስለኒ። እዚ ኩሉ ነገራት ድሕን ተዘሪቡሉ ወፅዩ፣ ዳሕራይ ድሕን ፍቕሪ ጀሚርካ ሽግር ኣይኮነን። ኣነ ሓንቲ ነገር ከፅርያ ዝደሊ ዘለኹ ምስ ኢትዮጵያ ክንፋቐር ኦፍ ኮርስ ጎረባብትና እንዲዮም፣ እንታይ ደይፋቐር ኣለና ንፋቐር ሽግር የለን። ግን መጀመርታ ነንሕድሕድና ኤርትራውያን ክንፋቐር ኣለና። ምክንያቱ ኤርትራ ካብ ውግእ ናብ መከራ ናብ ስደት እዩ ዘሎ። ኮፍ ኢሉ ከማኒ ቡኑ ካብ ተን ኣንስቲ ቡነን ካብ መጀመርታ ስጋዕ ሰለሰይቲ ይሰተየኣን ዩ። ከምኡ እዩ ዝመስል ንዓይ፣ ኣነ ከምኡ እዩ ዝረኣየኒ። ኤኒወይ ከምኡ እዩ ዝመስለኒ። ኣነ ፈትወኩም እየ ኣዝየ። ቻው።